ሓቀኛ ዛንታ ዝተመርኮሰ ጽሑፍ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጃይት ሮዝ ኢንተርቴይንመንት እዩ። ኣብ ዝሓለፈ ረቡዕ መበል 12 ክፋል ዛንታይ መፍቀርኩ ተኸታቲልና ምንባርና ዝዝከር ኮይኑ፣ ንሎሚ ድማ መበል 13 ክፋል ሒዘ ኣብ ሰዓተይ መጺአኩም ኣለኹ። ዝኸበርኩም ሰማዕቲ፣ ንምዝኽኻር ግን ካብ ዝሓለፈ ክፋል ውሑድ ከስማዕኩም እየ። ቢንጎ! ኣቶ ዳዊት፣ ዝያዳ ጓልካ ምስ ተበደለት ኢኻ ትጉሂ ማለት እዩ። ኣብዚ ዓዲ ጸላእቲ ኣለውኒ። ጓለይ ጨውዮም ኣለዉ። ስለዚ ንኸድሕና ስኻ ክትሕግዘኒ እየ ደልየ። ሞጎስ እዛ ዘረባ ምስ መጸት ብምሉእ ልቡ ይተቐበላን። ግድነት ንኤልሳ ሰበይቱ ክብል መስዋእቲ ክኸፍል ስለ ዝነበሮ ግን ነቲ ዝመጸ ሕቶ ብምሉእ ልቢ ከም ዝተቐበሎ እዩ ተዛሪቡ። ሃንደበት ዝነበርዎ ገዛ ማዕጾ ተኸፍተ። ዓቃ ኢዱ ንድሕሪት ተኣሲሩ ገጹ ብደም ተሓጺቡ መጾም። ኖ! ኖ! ሳሮን ካብ ዝነበረቶ ነጢራ ተሲኣ ንዓቃ ኸይዳ ምስ ደሙ ተሓቆፈቶ። ሳሮን ለይቲ ኣብቲ ቦታ ስለ ዝኣተወት ማዕረ ክንድኡ ጽቡቕ ኣይመሰላን ነይሩ። ዳንኤል ሒዝዋ ናብ መደቀሲ ክፍሊ ከደ። ኣብ መደቀሲ ክፍሊ ገዲፍዋ ናብ ሻወር ምስ ኣተወ ግን ብፊኒስትራ ሓደ ዘይተጸበየቶ ሰብ ተቐልቂሉ ጸውዓ። ሳሮን እቲ ሰብ ክጽዋዓ ከሎ ትርእዮ ነይራ። ዓቃ ዝበላ ሓንቲ ቃል ግን ተዘኪራታ። "ኣይትገርሂ፣ ጎራሕ ኩኒ" ኢልዋ። ስለ ዝኾነ ግረ ኢላ ነቲ ወዲ ክትኮነ ኣይደለየትን። ኣብዚና በጺሕና ነይርና። ዝቕጽል መበል 13 ክፋል ዛንታይ መፍቀርኩን እንታይ ሒዛትልና ትህሉ? እስከ ሓቢርና ንከታተል። ሳሮን! ሳሮን! ድምጺ ዳንኤል ነድሪ ነይርዎ። የማን ጸጋም እንዳጠመተ እዩ ሽምታ ኣብ መደቀሲ ክፍሊ ገዲፍዋ ናብ ሻወር ዝኣተወ ሳሮን ዝጽውዕ ነይሩ። መልሲ ሳሮን ግን ኣይረኸበን። ፊኒስትራ ናይ ገዝኡ ተኸፊቱ ምስ ረኣየ ብሕርቃን ትኽኽ በለ። ናይ መደቀሲኡ ፊኒስትራ ገፊሕ ኮይኑ ዝኾነ መኸወሊ ሓጺን ኣይነበሮን። ዳንኤል እታ ክፍሊ ሰሙናዊ በይኑ ከይዱ ዘዕርፈላ ክፍሊ ስለ ዝነበረት ብፍሉይ ቅዲ እዩ ኣስሪሕዋ። ኣብታ ሰዓት ግን በቲ ዝንየተሉ ዝነበረ ኣሰራርሓ ቅዲ ናይታ ክፍሊ ኣይተሓጎሰን። ምኽንያቱ ዝኾነ መኸወሊ ሓጺን እንተዝነብራ ነይሩ፣ ሳሮን ብኡ ነጢራ ኣይምሃደመትን ነይራ። መፍትሕ ካብ ጅብኡ ኣውጺኡ መደቀሲ ክፍሊ ከፊቱ ንደገ ወጺኡ፣ "ንዓስከታ! ሳሮን ኣበይ ኣላ?" እቶም ሓለውቲ ምስኡ ክትኣቱ ስለ ዝረኣይዋ፣ እቲ ሕቶ ከም ዘይምልከቶም ወሲዶም ንኻልእ ሰብ ከይከውን ግልጽልጽ በሉ። "ኣታ ንዓኹም እየ! ሳሮን ናበይ ኣቢላ?" ካብ ትጽቢቶም ወጻኢ ሕቶ ዝሰምዑ ዝነበሩ ክልተ መንእሰያት ሃንደበት ካብ ዕጥቁ ሽጉጥ ኣውጺኡ ናብኦም ምስ ኣቕንዓሎም ፈሪሖም፣ "ይቕሬታ ዓምና፣ ንሕና ኣይረኣናያን። በዚ ወጸትን ክንሕልዋ ኢና ጸኒሕና።" መፍትሕ ዝዓጸዎ መደቀሲ ክፍሊ ተዓጽዩ ስለ ዝጸንሖ፣ ብፊኒስትራ ከም ዝወጸት እውን ስለ ዘረጋገጸ ካልእ ዘረባ ኣይወሰኸን። ካብ ዕጥቁ ዘውጽኣ ሽጉጡ ናብ ቦታኣ መሊሱ፣ ብቕልጡፍ ስጉምቲ መሪሕዎም ብፊኒስትራ ወጺኣ ክትከዶ ትኽእል እያ ዝበሎ ቦታታት ክፍትሽዎ መሪሕዎም ናብቲ ቦታ ሰጎመ። ገለ ሜትሮታት ምስ ተጓዕዘ ግን ሃንደበት ሓደ ነገር ቅጅል ኢልዎ። "ሴም ኣይመጸን ድዩ? ናበይ ከይዱ?" ሕቶ ኣቕረበ። ሓደ ካብቶም ዓጂቦሞ ዝኸዱ ዝነበሩ ዩጋንዳውያን መንእሰያት ድማ መጺኡ ከም ዝነበረ፣ ናበይ ከም ዝኸደ ግን ከም ዘይረኣይዎም ነገሮ። ዳንኤል ሞባይል ካብ ጅብኡ ኣውጺኡ ናብ ሴም ክድውል እንዳበለ፣ ኣጋጣሚ ሴም ናብ ሞባይሉ ደወለ። ሞባይል ተቐቢሉ ድማ ናብ እዝኑ ኣጸግዓ። "ዓቃ ሓወይ፣ ማህሰይቲ ኣለካ ምሽ?" "እወ። ሕቖይ ስቁር ባሲናን እየን። ገርመካ እኮ እዩ። እቲ ኣብ ፊልም ንሪኦ ዝነበርና ኤርትራውያን ንሕድሕድና ንደግሞ ኣለና። እንታይ ኢኻ ጌርካ ግን ክንድዚ ማረምቲ?" "ደሓን፣ እዚስ ንዓይ ኢደይ ረኺባትኒ። ቅድሚ ምሳኻ ምርኻበይ እኮ ምስ ዳንኤል እየ ዝሰርሕ ነይረ። እንታይ ትሰርሑ ነይርኩም ማለት እዩ?" "ዳንኤል ካብ ሱዳን፣ ካብ ኣዲስ ኣበባ፣ ካብ ሊብያ ብዘይሕጋዊ መንገዲ ሰባት ናብዚ ዓዲ ስለ ዘምጽእ፣ ነቶም ምኽፋል ዝኣበዩ ሰባት እንዳጨወና ስሊ ከም ዝኽፍሉ ንገብሮም ነይርና። ዳንኤል እኮ ሓደገኛ ሰብ እዩ። ብኹሊት ኣሕዋትና እዩ ድማ ሃፍቲሙ ክትፈልጥ። ዋ፣ ሕጂ ንሳሮን እንታይ እዮም ክገብርዋ ማለት እዩ?" "እንዴ፣ እዚኣስ ኣይፈለጥኳን። ጽቡቅ ከም ዘይረኽባ ግን ኣዳዕዲዐ እፈልጥ እየ።" ካብኤል ካብ ኮፍ ኢሉሉ ዝጸንሐ ተሲኡ ማዕጾ ብሓይሊ ክሃርም ጀሚሩ። "ሳሮን" ኢሉ እውን ዓው ኢሉ ጸውዐ። "ካፒ፣ ንዓሞ ሓንሳብ ኮፍ በል። በዚ ትገብሮ ዘለኻ ዋላ ሓንቲ ክንገብር ኣይንኽእልን ኢና። ንዳዊት ንምሕራቕ ኢሎም ዝገብርዎ ዘለዉ ነገር እዩ። ሕጂ ስቕ ኢልና እሞ ንውዓል። ድሓር ጠባይና ሪኦም ምስ ነዓቑና ምሸት እንታይ ከም ንገብር ክነግረካ እየ። ኣቀሰራርሓ ናይ ዳንኤል ጽቡቕ ገይረ ስለ ዝፈልጦ ንካብኤል ክረጋጋ መኺርዎ። ካብኤል እውን ዘረባ ዓቃ ሰሚዑ ኣብ ጎኑ ኮፍ ኢሉ ናብ ካልእ ዕላል ሰገረ። ዓቃ፣ ሓንቲ ሕቶ ክሓተካ እየ ሕጂ። ተስፋ ገብር ከኣ ከይሓሰኻ ትምልሰለይ። ጸገም የለን፣ ሕተተኒ ጥራይ። ብቐዳማይ ምስ ሳሮን ነዕልል ነይርና። ኣነ ዘይፈልጦ ንዓ ዘዕለልካያ ካልእ ጉዳይ ኣሎ። ኣነ? እወ፣ እስኻ። ንዓይ ዝበልካኒ እታ ንስኻ ተፍቅራ ጓል ኣይረኸብካያን። ንሳሮን ግን ኣብዚ ዓዲ ከም ዘላ፣ ንስኻ ትፈልጦ ሰብ ከም ዘፍቀረት ኢኻ ነጊርካያ። ምሻለካ ከም ዝሕውስውስ ኢልኒ። ተጠራጢረ ድማ። ዓቃ እታ ዘይደልያ ዝነበረ ሕቶ መጺኣቶ ብኸመይ እዩ ክምልሳ ኣብ ዓሚቕ ሓሳብ ኣተወ። ካብኤል ኣብታ ሰዓት እቲ ሓቂ ክፈልጥ ደልዩ ስለ ዝነበረ ነታ ሕቶ ጸቒጥላ። ክሳብ ካብኤል ዝምልሰሉ ድማ ዓይኒ ዓይኑ እንዳጠመተ ተጸበዮ። ሞጎስ ኣብ ኣፍ ደገ ገዝኡ ኮፍ ኢሉ በይኑ ጸሓይ እንዳተወቕዐ ኣብ ሓሳብ ጥሒሉ ኩሉ ሕሉፉ በብሓደ ይዝክሮ ነይሩ። ነዊሕ ዓመታት ካብ ዝነበራ ሰዓትን መዓልትን ተመሊሱ እዋን ጉስነቱ እዩ ዘኪርዎ። ኣብ ጉስነት ብዘይካ ኣንጊኻ ተሲእኻ ጸባኻ ቆሪስካ ጠለ በጊዕ መሪሕኻ ኣብቲ በረኻ ምስ ኣባጊዕኻ ክተዕልል ምስ መቓልሕ ናይቲ በረኻታት ዓድኻ ዝጋጮ ጥዑም ድምጽኻ ንእስነትካን ክተስተማቕር ዝረኣኻዮን መናቲለ ከልቢ ኣኸቲልካ ክትሃድን ሓንቲ ማንቲለ እንተቐቲልካ ስስዐ ከልብኻ መታን ጥርዚ ከይበጽሕ ጀጓር እዚኣ ምሳሕኻ እዚኣ ድማ ንምሸት ድራርካ ኢልካ ነቲ ማንቲለ ዝሓዘ ከልብኻ ፍርቂ ማንቲለ መቒልካ ምስሑ፣ ፍርቂ ማንቲለ ድማ ድራሩ ኣብ ኢድካ ሒዝካሉ ውዒልካ ገዛ ምስ ተመለስካ ኣባጊዕኻ ቆጺርካ ዕያውቲ ኣጥቢኻ ከልብኻ ድሪርካ ንባዕልኻ ድማ ጸባኻን ጥጥቖኻን ሓዋዊስካ ከብድኻ መሊእኻ በጥ ኢልካ ትድቅሰሉ ህይወት ካልእ ህይወት ኣይነበረን። ነዚ ህይወት እዚ ናፊቑ ዓለም እንታይ ትኸውን ሰባት ከ እንታይ ይብሉ ዘይትሰምዓሉ ነጻ ዝኾነ ህይወት ኢንተርነት ዘይብሉ እቲ ጥዑም ህይወት ዘሕልፍ ጓሳ ኣብ ርእሱ ቅጅል ኢልዎ። ሞጎስ እውን ብኸምዚ ዓይነት ጸጋ ዝዓበየ ሰብ እዩ። ህይወት ጉስነት ንሞጎስ እቲ ዘይምኖ ህይወት እዩ። ሞጎስ ኣብ ዓዶም ካብ ብንእሱ ውዑይ ብምንባሩ ወዲ ገብረ መስቀል ዝጽጋባ ክበሃል ከሎ ንሱ ደስ ኢልዎ ዘስተማቕሮ ዝነበረ ምስ ሰብ ምባኣስን መዛኑኻ ፈጊእኻ ገዛ ምእታውን እዩ። ቀንዲ ዝልለየሉ ባህርያቱ ግን ኣባጊዕ መሪሑ በረኻ ዓዶም ምስ ተቐልቀሎ በቲ ብርቱዕ ድምጺ ገይሩ ነተን መናቲለ በረኻ ካብ ሰፈረን ብዘይ ልበን ወጺአን ብኸልቡ ከም ዝስለባ ይገብረን ምንባር እዩ። ብኻልእ እውን ኣባጊዕ ሕዛእቲ ዓዱ ኣስሪቑ ወይ ድማ ጥዑይ እኽሊ ኣብሊዑ ኣጽጊብወን ስለ ዝኣቱ መን ከም ወዲ ገብረ መስቀል ዝብሉ ወለዲ ኣይሰኣኑን ነይሮም። ገለ ወለዲ ድማ ስዲ ኢሎም ዝገልጽዎ ኣዝዮም ብዙሓት እዮም። ምኽንያቱ ኪኖ ደቆም ምፍጋእ ሓሊፉ ጥሪቶምን ኣባጊዖምን እውን ብሞጎስ ተሰይረንን ሰንኪለንን እየን። ድሕሪ እዚ ጎቢዙ ናብ ገድሊ ከይዱ እውን ብዙሓት ውግኣት ተሳቲፉ ናጽነት ምስ ኮነ ኣትዩ ዝቐጸለ ናይ ዶባት ግጭት እውን ብሓዊ ተጋጭብ እዩ። ብፎኪስ ማህረምቲ እውን ወጺኡ። ካብዚ ዝገደደ ኣብ ስደት እውን ክንደይ መከራን ሞትን ሓሊፉ ክሳብታ ዝነበራ ሰዓት እልፊ ዘይብሉ ሽግር ዝተጻወረ ሞጎስ ቀጻሊ ንህይወቱ እንዳዘከረ ክነብርን ነቲ ዘለዎ ህይወት ከመስግንን ዝኽእለሉ ደረጃ በጺሑ እዩ። ኣብዚ ኩሉ ሓሳብ ከሎ እዩ ብማዕዶ ሓደ ጋሻ ናብ ገዝኡ ክመጽእ ዝረኣዮ። እቲ ዝመጽእ ዝነበረ ጋሻ ጽቡቕ ገይሩ ዝፈልጦ ሰብ እዩ። ካብ መጀመርታ ሕማም ናይ ኤልሳ ኣትሒዙ ኣብ ጎኖም ኮይኑ ዝሕግዞም ዝነበረ ፈታዊኦም እዩ። እይታ ሞጎስ፣ እንታይ ደኣ ኣብዚ በይንኻ? ገርመካ እዩ። ከም ኣረጊት ጸሓይ ክንጽሎ ጀሚርና ጆን ሓወይ። ዋ ዋ ዋ ዋ፣ ከምኡ ኣይትበል። ምዃን ከኣ እንታይ ክትደግም ኣታ ሞጎስ? ሎሚ ደኣ ኣሪግካ ኢኻ እኮ። ኤልሳ ከ ደሓን ድያ? ደሓን እያ እቶ። ሞጎስ መሪሕዎ ንውሽጢ ገዛ ኣተወ። እታ ኣሪግካ እንዲኻ ትብል ቃል ናይ ጆን ግን ምውሓጥ ኣበየቶ። ንሱ ከም ዝኣረገ እንዳፈለጠ ክቕበል ግን ኣይደልን እዩ። ንጆን የእትይዎ ንሱ ካብታ ኣብ ጥቕኦም ዝነበረት እንዳ ድኳን ኮካ ከምጽእ ኢሉ ከደ። ኤልሳ ከመይ ኣለኺ? ደሓን እየ ጆን ሓወይ። ብኽልተ ጎነይ ግን ቃንዛ ኣይጸርክዎን። እንታይ ግን እቲ ጸገም ኣንቲ ኤልሳ? እንታይ ፈሊጠ? ግን ከኣ እዚ ጎነይ ክልቲኡ ማይ ይመልእ ኣሎ። ክድቅስ ኣይክእልን እየ። ክልተ ጎነይ ስለ ዘቐንዝወኒ ከምዛ ትርእየኒ ኮፍ ኢለ እየ ዝሓድር። ኣንታ ጆን ሓወይ ናተይሲ ደሓን። እዚ ምስኪን ፍጥረት ሞጎስ ግን ለኪመዮ። ዘይምሱል መሲሉ ምስኪናይ። ኖ ኖ ኖ ኖ፣ ከምኡ ኣይትበሊ ኣቲ ኤልሳ። ብዓቢኡ ከማን ንስኺ ዘለኽዮ። ጆን ሓወይ፣ ፍቓደኛ እንተኾንካ ሓደ መዓልቲ ምውዓልካ እሞ ምጻእ። ኣነ ኩሉ ናተይ ታሪኽ ከዕልለካ ይደሊ ኣለኹ። ናተይ ታሪኽ ጥራይ እውን ኣይኮንኩን ከዕልለካ። ኩለን ኣብ ስዑዲ ዓረብ ዘለዋ ኣሕዋትና ዘሕልፍኦ ሽግር፣ ግፍዒ፣ መከራ ሓደ ብሓደ ክዘንትወልካ እየ። ኤልሳ፣ መጀመርታ እሞ ንስኺ ጥዕናኺ ይመለስ፣ እሱ ቀስ ኢልና ክነርክበሉ ኢና። ደሓን፣ ኣብ ቀረባ ግዜ ጥራይ ምጻኒ። ኣነ ካብዚ ሕማም እዚ ክወጸሉ ዝኽእል ዕድል ፈጺሙ ኣይረኣየንን እዩ። ቅድሚ ምማተይ ግድን ኣብ ውሽጠይ ዘሎ ታሪኽ ክነግረካ ኣለኒ። ከምኡ ኣይትበሊ ኤልሳ። ተስፋ እኮ እቲ ዝዓበየ ጥዕና። ክሳዕ መዓስ እሞ ተስፋ ክገብር? ንዓይ ተስፋ ዝበሃል የብለይን። እዛ ዝብለካ ዘለኹ ጥራይ ኣብ ዝሓጸረት ግዜ ግበረለይ። ኣብ መንጎ ዕላሎም ሞጎስ ሓንቲ ጥርሙዝ ኮካ ሒዙ ህሩግ ስለ ዝበሎም፣ ነቲ ጀሚሮሞ ዝጸንሑ ዕላል ኣቋሪጾም ሓበራዊ ዕላል ቀጸሉ። ሃሎ ሴም፣ ናበይ ደኣ ኬድካ? ዳንኤል ዝተደወለትሉ ሞባይል ኣብ እዝኑ ኣጸጊዑ ንሴም ትርር ኢሉ ሕቶ ኣቕሪብሉ። ሂታ ዳኒ፣ ኣብዚ ከባቢ እየ ዘለኹ፣ ክመጸካ? ቀልጢፍካ ምጻእ፣ ሓድሽ ነገር ኣሎ። ሴም ካብ ሳሮን ርሒቑ እዩ ክዛረብ ጸኒሑ። ሳሮን ኩሉ ነገር እዩ ተሓዋዊስዋ ነይሩ። በቲ ዝወሰደቶ ስጉምቲ እውን ዕግብቲ ኣይነበረትን። ኣብ ሴም ፈጺሙ እምነት ኣይነበራን። ሴም ቅድሚ ገለ መዓልታት ናብ ስራሓ መጺኡ ዝተላለያ ሰብ እዩ። ናብቲ በረኻ እንታይ ክገብር መጺኡ ዝብል ናይ በይና ሓሳብ እውን ነይርዋ እዩ። ካብኡ እውን ሃዲማ ክተምልጥ ዘይሓሰበት ኣይኮነትን። ኣብ ርእሲ እቲ ብቐሊሉ ጎዩ ከርክባ ዝኽእል፣ እቲ በረኻ እውን ስለ ዘይትፈልጦ ካልእ ዝገደደ ሽግር ከይተምጽኣ ስቕ ኢላ ነይራ። ሴም ቴሌፎን ምስ ወደአ ናብኣ ተመሊሱ፣ ሳሮን፣ ንስኺ ኣብዚ ክትጸንሒ ኢኺ። ኣነ ድማ ናብ ዳንኤል በጺሐ ክመጽእ እየ። ኣብዚ በረኻ በይነይ ገዲፍካኒ ክትከይድ? ደሓን፣ ኣይትፍርሒ፣ ዋላ ሓደ የለን። ሳሮን ካብ ሓራይ ወጻኢ ካልእ ኣማራጺ ኣይነበራን። ክሳብ እታ ሰዓት እቲኣ ምጭዋያ ዝኾነ ፍርሒ ይፈጠረላን ነይሩ። ሽዑ ግን ጉዳያ ቀሊል ከም ዘይኮነ፣ ኣብቲ በረኻ እውን ከጋጥማ ዝኽእል ሽግራት ገሚታ ውሽጣ ፍርሕ ፍርሕ ክብል ተፈለጣ። ሴም ኣብቲ በረኻ ገዲፍዋ በይኑ ናብቲ ናይ ዳንኤል መናፈሻ ተመልሰ። ነታ በይና ዝገደፋ ሳሮን እንዳዘከረ ብልቡ ደንጊጽላ። ካብቲ ሓደገኛ ዳንኤል ከድሕና ይሓስብ ነይሩ። ንዝኾነት ጓል ሓሊላ ዘይፈልጥ፣ ኣብ ሳሮን ግን ልቡ ብድንጋጸ ምምላኣ ከይገረሞ ኣይተረፈን። ክንደይ ደቂ ኣንስትዮ ኣሕዋቱ ግዳይ ዳንኤል ክኾና እንከለዋ ስቕ ኢሉ ይዕዘብ ከም ዘይነበረ፣ ንሳሮን ግን ህይወቱ ኣብ ሓደጋ ኣእትዩ ከድሕና ወሲኑ። ሴም ንዳንኤል ዝፈልጠሉ ምስጢር ብዙሕ እዩ ነይርዎ። እቲ ናይ ዳንኤል ሓጢኣት ኣብታ ምስኪን ፍጥረት ሳሮን ከይወርድ እዩ ድማ ህይወቱ ደጊሙ ናብ ሓደጋ ዘእትዋ ዝነበረ። ዳንኤል ብዘይካ እቲ ሓደገኛ ዝኾነ ባህርያቱን ኩሉ ዝገበሮ ገበናትን ውሑዳት ሰባት ዝፈልጥዎ ሕማም HIV እውን ኣብ ደሙ ኣለዎ። ሳሮን ድሕሪ ናይ ሴም ምኻዱ በይና ብፍርሒ ተሸቑሪራ ጸኒሓ፣ መሊሱ ንፍርሓ ዝውስኽ ድምጺ ሰብ ሰምዐት። ካብቲ ዝጸንሐቶ ክፍቲ ቦታ ናብ ትሕቲ ሓንቲ ዓባይ ገረብ ኣትያ ተሓቢኣ ነቲ ድምጺ ክሳብ ዝቐርባ ትከታተሎ ነይራ። ዳንኤል ምስ ዓጀብቱ ናብኣ ገጹ ክቐርብ ምስ ረኣየቶ ድማ ነብሳ ብፍርሒ ፈጥፈጥ ክብል ጀመረ። ዳዊትን ሞጎስን ሰዓት 5 ናይ ምሸት እዩ ነይሩ ቆጸሮኦም። ዳዊት ከም ቆጸሮኦም ኣብታ ዝተባሃልዋ ቦታ ተጸበዮ። ሞጎስ እውን ብወገኑ ነታ ኣብ ዓራት ተደርብያ ዝነበረት በዓልቲ ቤቱ ኤልሳ ደሓን ኩኒ ኢልዋ ተበገሰ። ሞጎስ ምሸት ከም ዘይምለስ ንሓንቲ ለይቲ ጠፊኡ መግቢ ሒዙ ክምለስ ምዃኑ እዩ ነጊርዋ እምበር፣ ነቲ ምእንታኣ ክብል ኣማራጺ ስኢኑ ዝኣትዎ ዝነበረ ጸገም ፈጺሙ ኣየተንብሃላን። እሞ ሞጎስ፣ እዚኣ ናትካ እያ። ዳዊት ምስ ተራኸቡ ሒዝዋ ዝመጸ ሽጉጥ ኣውጺኡ ንሞጎስ ኣቐበሎ። ሞጎስ ነታ ሽጉጥ ተቐቢሉ ጽቡቕ ገይሩ ጠመታ። እቲ ጉዳይ ቀሊል ከም ዘይኮነ ክርዳእ ኣይተጸገመን። ንነብሱ ኣጆኺ ኢልዋ። ካብቲ ሰዓትን ቦታን ንድሕሪት ዝበሃል ነገር የለን። በቃ ዳዊት ክሕግዞ ወሲኑ ተዳለወ። እዚ ትሪኦ ዘለኻ ሰብ ድማ ንሱ እዩ። ዳንኤል እዩ ሽሙ። ዳዊት ኣብ ሞባይሉ ከፊቱ ስእሊ ናይ ዳንኤል ኣርኣዮ። ሞጎስ እታ ስእሊ ምስ ረኣያ ኣይተዛረበን። ስንባድኡ ንውሽጢ ጥራይ ገይርዎ። ቅድሚኡ ንዳንኤል ጽቡቕ ገይሩ እዩ ዝፈልጦ። ስእሊ ናይ ዳንኤል ክርእን እቶም ኩሎም ኣብ በረኻታት ሲናይ ኩሊቶም ክውሰድን ደሞም ክፈስስን ዝረኣዮም መጓዕዝቱን ብጾቱን መተዓብይቱን ኣብ ዓይኑ ቅጅል ክብልዎ ሓደ ኮነ። ሴም ናብ መናፈሻ ናይ ዳንኤል ምስ በጽሐ ናብታ ናይ ዳንኤል መደቀሲ ክፍሊ ከይዱ ኣይረኸቦን። ትኽ ኢሉ ናብታ ካቤልን ዓቃን ተኣሲሮሙላ ዝነበሩ ክፍሊ ከይዱ ነቲ ዋርድያ ረኸቦ። እቲ ዋርድያ ዳንኤል ናበይ ከም ዝኸደ ምስ ነገሮ ሴም ሓድሽ ሓሳብ መጾ። ናብ ዓቃን ካቤልን ኣትዩ እቲ ጉዳይ ኩሉ ክነግሮም እሞ ኣብ ጎኑ ክኾኑ ጽቡቕ ገይሩ ከረድኦም ሓሳብ መጺሉ። ኣብታ ሰዓት ንሳሮን ክሕግዛ እንተኾይኑ ናይ ግድን ሓገዝቲ የድልይዎ ነይሮም እዮም። ነቲ ዋርድያ ድማ ማዕጾ ክፈተለይ ኢሉ ኣዚዝዎ። እቲ ዋርድያ ሴም የማናይ ኢድ ናይ ዳንኤል ምዃኑ ስለ ዝፈልጥ ማዕጾ ከፊቱ ብዘይ ጸገም ኣእተዎ። ሴም ናብ ውሽጢ ናብቲ ገዛ ኣትዩ ምስኦም ኮፍ በለ። "ሕራይ፣ ዓቃ ሕጂ ትምክሕትኻ ተሪፉ ክንረዳዳእ እየ መጺአካ ዘለኹ። ኣብ ነብስኻ ዘውረድክዎ ማህሰይቲ ድማ ኣይትሓዘለይ።" ዓቃ ኣይመለሰሉን። ቀው ኢሉ ጥራይ ጠሚትዎ። ኣጠማምትኡ ናይ ሕርቃን እዩ ነይሩ። ካቤል ግን ስቕ ኢሉ ካብ ምስማዕ ሓሊፉ ሓንቲ ዘረባ እውን ኣየውፀን። "ሕጂ ሓደ ሓሳብ ኣለኒ። እቲ ሓሳብ ክነግረኩም እየ። ተተቐቢልኩሞ ንኹልና ዝሓሸ ምዃኑ እዩ። ቅድሚ ዝኾነ ሓሳብ ምንጋረይ ግን ሓንቲ ሕቶ ክሓተኩም እየ።" ሴም ጎራሕ ስለ ዝኾነ ሳሮን ንሓዲኦም ዓርኮም ወይ ኣፍቃሪቶም ከይትኸውን ስለ ዝሰግአ እዩ እዛ ሕቶ ክትንጽረሉ ክሓቶም መሪጹ። "ሳሮን ኣፍቃሪ ኣለዋ ዶ?" እዛ ሕቶ ካብ ክልቲኦም መልሲ ረኸበላን። ዓቃ ንካቤል ብርእሱ ነቕኒቑ ዋላ ሓንቲ ዘረባ ከይዛረብ ምልክት ኣመሓላለፈሉ። ሴም ንዓቃ ምልክት ክገብር ከሎ ስለ ዝረኣዮ፣ "ደሓን ብዝኾነ ትፈትውዋ ወይ ተፍቅርዋ ትኾኑ ወይ ድማ ንገሊኹም ዓርክኹም ትኸውን፣ እዚ ብዘየገድስ ግን ዳንኤል ይጨውይዋ ዘሎ። ሕጂ ግን እቲ ቀንዲ ስክፍታ ፈጢሩለይ ዘሎ እዛ ቆልዓ ክልግማ እዩ። ዳንኤል HIV ኤድስ ኣለዎ።" "እንታይ? እንታይ ኢልካ?" ካቤል ካብ ዝነበሮ ነጢሩ ተስአ። ዓቃ እውን ብሓይሊ ተሲኡ ምስ ካቤል ኮይኖም ንሴም ክሃርምዎ ተዳለዉ። ሴም ነታ ኣብ ዕጥቁ ዝነበረት ሽጉጥ ብኢዱ ሒዙ ክትንክፍዎ ተጸበዮም። ክቡራት ሰማዕቲ፣ ዛንታይ መፍቀርኩ ንመበል 12 ክፋል ኣብዚ ተዛዚማ ኣላ። ኣብ ዝመጽእ ረቡዕ ድማ መበል 14 ክፋል ሒዘ ክመጸኩም እየ። ክሳብ ሽዑ ግን ግምታትኩም ክትጽሕፉለይ ክጽበ እየ። ዳንኤል HIV ኤድስ ኣለዎ፣ ንሳሮን ከ ይረኽባ ዶ ይኸውን? ዓቃን ካቤልን ከ እንታይ ውሳነ እዮም ክወስዱ? ዳዊትን ሞጎስን ተበጊሶም ኣለዉ። ንሳሮን የድሕንዋ ዶ ይኾኑ? ህይወት ሮዛ፣ ሜላት፣ ዲና ኸ ከመይ ክቕጽል? እዝን ካልእን ኣብ ዝመጽእ ክፋል ክምለሰልና እዩ። ንሕና ድማ በብዓቕምና ግምታትና ክንጽሕፍ ንኽእል ኢና። ክሳብ ሽዑ ግን ሰላምን ጥዕናን ንኹላትና። ብሩኽ ቅነ።